ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ህይወት ሕንግርጢጥ እያ። ብቕድሚት ኣላ እንተበልካያ ብድሕሪት እትርከብ መትሓዚ ዘይብላ ፍልይቲ ፍጥረት እያ። ሓደ ግዘ ጽቡቕ ዝኾነ ህይወት ተንብረካ እሞ መሊሳ ኸኣ እቲ ሕማቕ ዝበለ ህይወት ተንብረካ። ኣብ ህይወት ቀዋሚ ዝበሃል ነገር የለን። ሎሚ ትሕጎስ፣ ጽባሕ ከኣ መሊስካ ትሓዝን። ከምኡ እናበለት እናተቀያየረት ከኣ ዕድመ ልክዕኻ ትነብር። ኣብ ህይወትና ንምውሳኖም ዝኸብዱ ነገራት ብዙሓት የጋጥሙና እዮም። ባዕልና ንምውሳን ይኸብዱና እሞ ንሰባት ምስጢርና ኣውፂና ንምዝራብ እንግደደሎም ብዙሓት ነገራት ኣለዉ። እዞም ንዓና ዝኸብዱና ንሰባት እንተነግሮም ምኽንያት መፍትሒ ንረኽበሉ ኢና። ስለዚ ሕዚ ዝነግረኩም ናይ ሓደ ስድራ ዛንታ ኣሎ። ኣብ መወዳእታ ንዘጋጠመ ጸገም ወይ ጭንቀት ተረዲእኹም ከኣ መፍትሒ ክትህቡ ብምእማን ክነግረኩም እየ። ኤርምያስ ዝተባህለ ኣብ ማእኸላይ ዝበሃል መነባብሮ ዝነብር መንእሰይ እዩ። ኤርምያስ ብጣዕሚ ጻዕራም ዝኾነ፣ ንኹሉ ነገር ንምስራሕ ዝጎይ ጎበዝ ሰብ እዩ። ኣብ ህይወቱ ብዙሓት ነገራት እዩ ከሳኽዕ ዝደሊ። ንገሊኦም ብውሱን መልክዕ ኣሳኺዕዎም እዩ። ኤርምያስ ብቆልዑ ናፍቲ ናፍቲ እናበለ ብዝለመዶ ናይ ጣውላ ስራሕ ናይ ባዕሉ እንዳ ጣውላ ከፊቱ ንሱ እናሰርሐ እዩ ዝናበር። ኣዲኡ ገና ብንእስነቱ እያ ብዝሓደራ ናይ ካንሰር ሕማም ንሞት ዝተፈለየቶ። ኣዲኡ ምስ ሞተት ኣቦኡ ብዙሕ ከይጸንሐ እዩ ካልኣይቲ ሰበይቲ ኣምጺኡ። ኣቦኡ ካሊእ ሰበይቲ ኣምጺኡ እንትምርዖ ኤርምያስ ወዲ 8 ዓመት እዩ ነይሩ። ኣብዚ ዕድመ ኸኣ ነቦኡ ንምቅዋም ስለ ዘይኽእል ምስ ሰበይቲ ኣቦኡ ምንባር ይጅምር። ኣብቲ መጀመርታ ከባቢ እታ ሰበይቲ ኣቦኡ ትንከባኸቦ እያ ነይራ። ቀስ እናበለት መዓልቲ ንመዓልቲ እናተተኻኽኡ ብዝኸዱ ቁጽሪ ግና ጸባያ እናተቀያየረ ኸደ። እቲ መጀመርታ ተርእዮ ዝነበረት ልውሃትን ሓልዮትን ኩሉ ብኽፍኣት እናተተክአ ምኻድ ጀመረ። ንኤርምያስ ሕማቕ ገጽ እናርአየቶ ትኸይድ። ብፍላይ ከኣ ናታ ቆልዓ ምስ ወለደት ንኤርምያስ ከም ወዳ ዋላ ተሪፉ ከም ወዲ ሰብኣያ ምዃኑ ረሲዓቶ ብዙሕ ተንገላትዖ። ኤርምያስ እውን ብዕድመ እናደፍአ ብዝኸደ ቁጽሪ ኩሉ ነገር እናተረድኦ ዝነብሮ ዘሎ ህይወት እናጽልኦ መጸ። ብዝኾነን ብዘይኮነን ናይ ሰበይቲ ኣቦኡ በትሪ ብጣዕሚ ኣሕመሞ። ግና መኼዲ ስለ ዘይነበሮ ጥራሕ ንኹሉ እናተጸመመ ይነብር። ካልእ ይትረፍ ኣቦኡ ዋላ ንዘለዎ ኩነታት ክርድአሉ ኣይከኣለን። ብኸምዚ ዓይነት ህይወት ጸገሙ እናኸኣለ ከፊእዎ እናነበረ ድሕሪ ምጽናሕ ዕድሚኡ 18 ከባቢ እንትበጽሕ ጠቕሊሉ ካብ ገዝኡ ወጸ። መጀመርታ ካብ ገዝኡ ምስ ወጸ ብዙሕ ተንገላትዐ። ኣብ ሓጺር ግዘ እውን መልክዑ ጠፊኡ ጸለሎ ተኸደነ። ሓንቲ ብርኽቲ መዓልቲ ግና ንኤርምያስ ናይ ለውጡ ዕለት ኮነት። ኤርምያስ ኣብ ጎደና ኮይኑ ከበድቲ ሸኽምታት እናተሸከመ እዩ ዝሰርሕ ነይሩ። ሓደ መዓልቲ ቀዳም እውን ዕዳጋ ብምንባሩ ዝሽከም እናደለየ እንከሎ ሓንቲ ሰበይቲ ጸውዐቶ። ዝገዝአቶ 50 ኪሎ ጣፍ ተሸኪሙ ኸኣ ናብ ገዝኣ ኸደ። ኤርምያስ ነቲ ገዛ ምስ ረአየ ኣመና እዩ ገሪምዎ። እቲ ገዛ ብጣዕሚ እዩ ሰፊሕ፣ ብደገን ውሽጡን። እቲ ገዛ ኸኣ ብደስ ዝብሉ ብዙሓት ዕምበባታት ናይ ገዛን ኣትኽልትን ዝተኸበበ እዩ ነይሩ። እናተገረመ እናረአየ እንከሎ እታ በዓልቲ ገዛ ረአየቶ። ሽዑ ንሽዑ እውን ናይ ስራሕ ዕድል ኣብቲ ገዛ ኣቕረበትሉ። እቲ ስራሕ ኣብቲ ገዛ ንዝርከቡ ኣትኽልቲ ንምንክብኻብ ኣብ ግዜኦም ማይ ንኸስትዮምን እዩ ነይሩ። እዛ ሰበይቲ ነዚ ስራሕ ዕድል ምስ ኣቕረበትሉ፣ ኤርምያስ ደሞዝ ንምፍላጥ እውን ኣይሓሰበን። ብሓሳብ እታ በዓልቲ ገዛ ተሰማምዐ። ካብቲ ዕለት ንሳ ኣትሒዙ እውን ኣብቲ ገዛ ነቶም ገዛ መሲሉ ምንባር ጀመረ። ናይታ በዓልቲ ገዛ ሰብኣያ ናይ ባዕሉ ዓብዪ ዝኾነ እንዳ ጣውላ ኣለዎ። ኤርምያስ እውን ኣብቲ ትርፊ ግዜኡ ናይቲ ገዛ ስራሕ ምስ ወድአ ናብቲ እንዳ ጣውላ እናኸደ ሞያ ምልማድ ጀመረ። ኣብቲ ገዛ ከደ። ኣብቲ ገዛ ከም ወዶም እዮም ዝርእይዎ። ናይ ስራሕ ደሞዝ ኣይህብዎን ነይሮም፣ ማለተይ ደሞዝ ኣይነበሮን። ግና ኸዓ ምግቡ ኩሉ ኣብቲ ገዛ እዩ። ጫምኡን ክዳኑን ባዕሎም እዮም ዝኸድንዎ። ኮታስ ኩሉ ነገሩ ባዕሎም እዮም ዝኽእልዎ። ንሱ እውን ኩሉ ነገር ስለ ዝገብሩሉ ኩሉ ግዜ የመስግኖም እምበር ብዛዕባ ደሞዙ ሓሲቡ ኣይፈልጥን ነይሩ። በዚ ኩነታት ምስቶም ገዛ ኮይኑ እንትነብር ዕድሚኡ ወዲ 25 ዓመት በጽሐ። ኣብዚ ዕድሚኡ እውን ናይቲ እንዳ ጣውላ ስራሕ ሙሉእ ብሙሉእ ከኣሎ። ኣብዚ ግዜ እቶም ገዛ ዓዲ ንምቕያር ሓሰቡ። እዚ ምስ ሰምዐ ኤርምያስ ብጣዕሚ እዩ ሓዚኑ። ዝኣምኖ ናተይ ዝብሎ ዝፈልጦ ሰብ የብሉን። ዝኸዱሉ ሰዓት ኣኺሉ ኸዓ ገዝኦም ኩሉ ሸያይጦም ከዱ። እንትኸዱ ግና ንኤርምያስ ኣብ ጥራሕ ሜዳ ኣይደርበይዎን። ናይዚ ኩሉ ዓመት ደሞዝካ ኢሎም ሓደ ሙሉእ እንዳ ጣውላ ንኽሰርሐሉ ሃብዎ። ኣብዚ ግዜ ኤርምያስ ኣመና ሓጎሱ ክኽእሎ ኣይከኣለን። ንእስ ዝበለት ገዛ ተኻርዩ እውን ስርሑ ብኣግባቡ ክሰርሕ ጀመረ። ኣብዚ ግዜ ኤርምያስ ኣብቲ ዝነብረሉ መንደር ምስ እትነብር ሓንቲ ምልክዕቲ ቆልዓ ምቅርራብ ይጅምር። እዛ ጓል እውን ናይ ዩኒቨርሲቲ ትምህርታ ወዲኣ ኣብ ስራሕ ምድላይ እያ ነይራ። በዚ ኣጋጣሚ እዚ እያ ኸዓ ንሱ ናብ ስራሕ ንሳ ናብ ስራሕ ምድላይ እናኸዱ እናሃለዉ እዮም ተራኺቦም። ካብኡ ንንየው ከዓ ቅርርቦም እናጠንከረ ናብ ልቢ መሓዙት ኮኑ። ቀስ ብቐስ መዓልቲ ካብ መዓልቲ እናተተክኡ ምስ ከዱ ግና ዝነበሮም ርክብ ካብ ምሕዝነት ናብ ፍቑራት ተሰጋጊሮም ደስ በሃልቲ ፍቑራት ኮኑ። ኩሉ ግዜ ድሕሪ ስራሕ ይረኽባ። ብኸምዚ መልክዕ እንትቕጽሉ ንሳ እውን ኣብቲ ናቱ እንዳ ጣውላ ከም ጸሓፊት ትእዛዝ ተቐባሊትን ኮይና ምስራሕ ጀመረት። ድሕሪ ግዜ ኸዓ ብድሙቕ መርዓ ተመርዕዮም ሓዳሮም መስረቱ። ናይ ክልቲኦም ዝነበረ ፍቕሪ ምስ ተመርዓዉ እውን ኣይቀነሰን። ተመርዕዮም ሓዳሮም ምስ ወጹ ዝነበሮም ፍቕሪ ዝያዳ እናመቀረ ኸደ። ኣብ ሓዳር ኮይኖም እናቐጸሉ ድሕሪ 2 ዓመት ሓንቲ ምልክዕቲ ጓል ወለዱ። ውላድ ብምርካቦም እውን ናይ ፍቕሮም ፍቕሪ ወሲኾም ክልተ ዝነበሩ ሳልሳይ ወሲኾም እንትነብሩ ድሕሪ 1 ዓመት መሊሶም ካልኣይ ወዲ ቆልዓ ወለዱ። ብድሕሪ እዚ ሓደ መሕዘኒ ነገር ተፈጠረ። ኣብቲ ዝነብሩሉ ዓዲ ዓብዪ ኲናት ተፈጠረ። በዚ ነገር ከዓ ኩሉ ናይ ፍርሕን ስግኣትን ኣተዉ። እኒ ኤርምያስ እውን ብጣዕሚ ፈርሑ። ኤርምያስ እውን ከዓ ሃገራዊ ግዴትኡ ንኽዋፃእ ናብቲ ዝነበረ ቃልሲ ኸደ። ክፍኣት ዘበለ ኩሉ ጥዒምዎ ስለ ዝነበረ ኣብቲ በረኻ ዳርጋ ብዙሕ ኣይከፍኦን። ምኽንያቱ ጸገም ይፈልጥ እዩ። በቃ እቲ ኲናት ቀልጢፉ ክውድአሉ ግዲ እናደለየስ ኣብ ዝኣተዎ ቃልሲ ከይፈርሐ ንቕድሚት እዩ ዝኸድ። እቲ ቃልሲ ግና ከም ኩሉ ሰብ ዝምነዮ ኣይነበረን። ብጣዕሚ ነወሐ። ኣብቲ በረኻ ኩልኻ ተሓቋቒፍካ ብሓደ ይድቀስ ስለ ዝነበረ ካብ ጎኒ ኤርምያስ ዘይትፍለ ሓንቲ ጓል ነይራ። ኩሉ ግዜ እውን ምስኡ ኣብ ሓንቲ ሽርጥ እዮም ዝድቅሱ። ቀስ ብቐስ ግና እናተፋተዉ ኸዱ። ሓደ መዓልቲ እውን ብስምዒት ተደፋፊኦም ዘይግቡር ገበሩ። በዚ ነገር ኤርምያስ ብጣዕሚ ተረበሸ። እንተ ንሳ ግና ካብ መጀመርትኡ ተፍቅሮ ስለ ዝነበረት ብዝፈጸምዎ ነገር ምንም ናይ ጣዕሳ ስምዒት ኣይተሰምዓን። ካሊእ መዓልቲ እውን ባዕላ እናደፋፍአት ብተደጋጋሚ ከምኡ ይገብሩ። ድሕሪ ብዙሕ ዝበለ ግዜ እቲ ዝነበረ ቃልሲ እንትውዳእ ከም ናይ እግዚኣብሔር ሰናይ ፍቓድ ኤርምያስ ምንም ከይኮነ ናብ ገዝኡ ተመለሰ። ምስታ ኣብ በረኻ ዝነበረት ጓል እውን ተፈላልዮም ናብ ስድርኡ ኸደ። ንስድርኡ ብጣዕሚ ዝፈቱ ነይሩ። ምስ ተመለሰ እውን ከዓ ነቲ ዝነበሮ ስራሕ ብውሕዱ መልክዑ ብምምሕያሽ ስራሕ ጀሚሩ ከም ቀደሞም ብፍቕሪ ምንባር ጀመሩ። ሓደ መዓልቲ ግና ዘይሓሰብዎ ነገር ኣጋጠሞም። ሰንበት መዓልቲ ካብ ቤተ ክርስቲያን ተመሊሶም ቡና እናሰተዩ እናሃለዉ በሪ ገዝኦም ተኳሕኮሐ። በዓልቲ ገዝኡ ኸይዳ እንትትከፍት ኣመና ደንገጸት። ብጨርቂ ዝተጠቕለለ ቆልዓ ኣብ ልዕሊኡ ወረቐት ረአየት። ተደናጊጻ ንኤርምያስ ጸውዐቶ። ኤርምያስ ነቲ ወረቐት ኣልዒሉ እንተንብብ እቲ ቆልዓ ናይታ ኣብ በረኻ ዝነበረት ጓል እዩ ነይሩ። እዚ ማለት ከዓ እቲ ቆልዓ ናይ ኤርምያስ እዩ ማለት እዩ። በዚ ዝተለዓለ ነቲ ቆልዓ ሒዞም ኣተዉ። ብሰላም ቡንኦም ዝሰትዩ ዝነበሩ ስድራ ሕምስምስ በለት። ብዙሕ ተኻትዑ፣ ብዙሕ ተጨቓጨቑ። ድሕሪ መዓልትታት ግን በዓልቲ ገዝኡ ንደቃ ክትብል ኩሉ ነገር ሰጊራ ነቲ ቆልዓ ከም ወዳ ጌራ ክተዕብዮ ወሰነት። ምዕባይ እውን ጀሚራ። ኤርምያስ ሓደ ስግኣት ነይርዎ። እዚ ወዱ ከም ናቱ ዕድል ንኸይበጽሖ ይፈርሕ። ብበዓልቲ ገዝኡ ይተኣማመን ዋላ እንተነበረ ግና ኸዓ ኣብ ህይወት ዘጋጥም ነገር ስለ ዘይፍለጥ ካብ ምስጋእ ዓዲ ይወዓለን። በዓልቲ ገዝኡ ግና ኣሽንኳይ ነቲ ቆልዓ ሕማቕ ክትገብሮ ማዕረ ምስ ደቃ ትንከባኸብ ተዕብዮ። ንሱ እውን ብትምህርቱ ብጣዕሚ እዩ ጎበዝ። ካብ ክፍሉ ቀዳማይ ኮይኑ እናወደአ እዩ ተማሂሩ። 12 ክፍሊ እውን ብልዑል ውፅኢት ወዲኡ እዩ ናብ ዩኒቨርሲቲ ሓሊፉ። ብጸባይ ኾነ ንሰባት ዘለዎ ኣቀራርባ ኣመና ደስ በሃሊ ነይሩ። ናይ ዩኒቨርሲቲ ትምህርቱ እንትውድእ እውን ሓደ ጽቡቕ ዕድል ኣጋጠሞ። ብትምህርቱ ስኮላርሽፕ በጽሖ። በዚ ነገር ኩሎም ተሓጐሱ። ናብ ደገ ኸይዱ እውን ብኣግባቡ ትምህርቱ እናተምሃረ ቀጸለ። መዓልቲ መዓልቲ እውን ምስ ስድርኡ ይቀራረብ፣ ብፍላይ ምስ ኣዲኡ ማለት ምስ በዓልቲ ገዝኡ ንኤርምያስ ምስ ሰበይቲ ኣቦኡ ብጣዕሚ እዮም ዝፋተዉ። ንሳ እውን መጀመርታ እምበር ድሓር ብጣዕሚ እያ ፈትያቶ። እቲ ቆልዓ ኣዲኡ ከም ዘይኮነት ኣይፈልጥን ነይሩ። ኩሎም እውን ክፈልጥ ኣይደልይዎን ነይሮም። ብኸምዚ እንትቕጽሉ ንሳ ብጽኑዕ ትሓምም እሞ ብዙሕ ሕክምናታት እንተሞከረት ክትሓዊ ኣይከኣለትን። እቶም ዶካትር እውን ኣብ ደገ ወፂኣ ንኽትሕከም ነገርዋ። በዚ ነገር ኩሎም ተጨናነቑ። እቲ ኣብ ደገ ዘሎ ወዶም እውን ናብቲ ዘለዎ ንኸውፅኣ ፕሮሰስ ገይሩ ንኽወስዳ ሓሲቡ እንተማኽራ ንኽትሕከም እሺ በለት። ንሱ ኸውፅኣ ዝሓሰበ ኣደያ ኢሉ እዩ ነይሩ። ንሳ ኸዓ ፕሮሰስ እንትግበር ናይ DNA ምርመራ ከም ዝግበር ስለ ዘይትፈልጥ እሺ በለቶ። ድሕሪ ግዜ ግና ቤተሰብ ምስ ነገርዋ ንምውሳን ብጣዕሚ ተጸገመት። እንተ ደኣ DNA ተገይሩ ውላዳ ከም ዘይኮነ ክፈልጥ እዩ። ኣብዚ ሰዓት እንታይ ክስምዖ ይኸውን ኢላ ኣመና ፈርሐት። ንሳ ትብል፣ "እዚ ኩሉ ዓመት ከይነገርኩ ስቕ ኢለ እየ። ሕዚ ግና ንሱ ዝፈልጠሉ ግዜ በጺሑ ኣሎ። ስለዚ ካብ ሰብ ከይሰምዐ ዶ ባዕለይ ክነግሮስ ከም ዝነበርክዎ ስቕታ ክመርጽ እያ?" ትብል። ስለዚ ነዚ ጭንቀታ ተረዲእኹም መፍትሒ ትብልዎ ነገር በጃኹም ኣብ ናይ ኮመንት መጽሓፍ ቦታ ግደፉላ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃሊኩምን ኣብ ናይ ኮመንት መጽሓፍ ቦታ ግደፉላ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ላይክ፣ ሼር፣ ሳብስክራይብ ምግባር ኣይትሕመቑ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።